ሳዋ ቅድሚ ናጽነት መደበር ታዕሊም ኮይና ንዝነውሐ ግዜ ዘገልገለትን ቀጺላውን ካብ 1984 ዓመተ ምህረት ኣብ ትሕቲ ህዝባዊ ግንባር ሓርነት ኤርትራ ኮይኖም ዝዕለሙ ተጋደልቲ ክትምልምል ጀሚራ። እዚ ሎሚ ኣብ ሳዋ ተዘርጊሑ ዘሎ ጎደናታት ተወሊዑ ዘሎ መብራህትን ተተኺሉ ዘሎ ራዳርን ብፍረናይቶም ኣብ መፋርቕ ሰማንያታት ካብ ደብዳብ ነፈርቲ ኣብ ትሕቲ ጽላል ኣግራብ ተሓቒፎም ፀሓይ ከይበረቐትን ምድሪ ከይረፈደትን ዝተዓለሙን ዝተመልመሉን ሓርበኛታት ደቃ ተበፂሑ ዘሎ እዩ። ፍሉይ ታሪኽን ብራኽን ዘለዎ ኦማል ዝተባህለ ነዊሕ እምባ ብደቡባዊ ሸነኽ ሳዋ ተወጢሑ ዝርከብ ኮይኑ እቲ ናይ መጀመርያ ጅግና ስውእ ተጋዳላይ ዓብዱ መሐመድ ፋይድ ዝወደቐሉ ቦታ እዩ። ንኹነታት ኣብ መሰራርታን ሳዋ ብዝምልከት ርእይትኡ ዝሃበና ሌተናል ኮሎኔል ሚካኤል ገብራ እዩ። ቅድሚ ሳዋ ምዝራብና ታሪኽ ህዝባዊ ግንባር ምፍላጥ ከድሊ ህዝባዊ ግንባር ካብ ዝምስረት ነቲ ስልጠና ዓብ ግምት ገብረሉ ስለ ዝነበረ ብተንቀሳቐሲ ታዕሊም ዘካይድ ነይሩ። ድሓር ግን ቀዋሚ ቦታታት ብምሓዝ መንእሰያት ናብ ገድሊ ዝስለፉ ብዙሓት መንእሰያት ኣብ ቀዋሚ ቦታ እንዳዓለመ ኣብነት ከም በዓል ማሂመት፣ በዓል ብሌቃት፣ በዓል ዓድረሶ፣ በዓል ሰሎሙና ምስ ምዝላቕ ዝተኣሰረ ኸዓ በዓል ቅልሃመት ከምኡና ለምዝላቕ ምስ መፅኻ ካብ ዓራቅ ጥራሕ ኣይኮነን ከልና ኣብ ዒላ ባቡ መሊሱ 83 ከዓ ብዚ ሕጂ ሳዋ ንብሎ ዘለና ሩባ ብኡ ጀሚሩ ከምኢሉ ይቕፅል ፀኒሑ። ስለዚ ኩሎም መንእሰያት መጀመርታ ኣብ ሓደ ጠርኒፍካ ክትምህሮም ክተሰልጥኖም ኩሉ እቲ ፖለቲካውን ወተሃደራውን ስልጠና ምስ ወሰዱ ከዓ ኣብቲ ዝተመደቡ ቦታ ኣብ ኩሉ ክፍልታትን ኣብ ተዋጋኢ ሰራዊትን ምደቡ ነይሮም። ከምኡ እንዳበላ ከዓ እቲ ምውርራስ እንዳመፅእ ከይፀኒሑ መደብ ሃገራዊ ኣገልግሎት ኣብ ጽባሕ ናጽነት ኤርትራ ኣብ 1991 ተኣዊጁ ዘድሊ መጽናዕትን ምድላዋትን ተጻፊፉ ድማ ኣብ ነሓሴ 1994 ዓመተ ምህረት ቀዳማይ ዙርያ ሃገራዊ ኣገልግሎት ምስልጣን ብወቅቲ ተጀሚሩ። ካብ 1998 ዓመተ ምህረት ንድሓር ግን ሳዋ ንኹለን ማእከላት ስልጠና ሓይልታት ምክልኻል እተማእክል መደበር ኮይና ተሃኒጻ። ሌተናል ኮሎኔል ካሕሳይ ዓንዳይ ብግዲኡ ራያ ውሽጢ እዚ 25 ዓመት ከይዱ ዘሎ ወይ ተጸብጺቡ ዘሎ ቁጽሪ ናይ ሰልጠንቲ ኣዝዩ ብዙሕ እዩ። ከምዚ ዓንተ ወይ ዝበልኮ ቁጽሪ ክብለጠቕ እኳ ኣብ ዙርያ ናብ ዙርያ ሃለዎ እምበር ብጣዕሚ ብዙሕ ቁጽሪ ምስ ብዙሕ ህዝቢ ኤርትራ ዋዳዲርካ ክረአ ከሎ እዞም ሰልጠንቲ እዚኦም መጀመርያ ኣብ ሳዋ ክመጽእ ከሎ ሓደ ኣባል ናይ ሳዋ ወይ ኣባል ናይ ወታደራዊ ክፍሊ ታዕሊም ዝገብሮ ነገር እንዳሕራሊ ቋሚ ትእዛዝ ናይቲ ሰልጣኒ ምምሃር እዩ። እዚ ሓድሽ ኮይኑ ካብቲ ሲቪላዊ ህይወት ምስ መፀ ንሳዋ ምስ ወረደ ካብ እዚ ማእከል ስልጠና ሃገራዊ ኣገልግሎት ጀሚርካ ክሳብ ታሕቲ ክፍለ ሰራዊታት ብርጌዳት ዝወርድ በብእዋኑ ቋሚ ትእዛዝ ናይ ዝማዕስከር ቋሚ ሃገራዊ ኣገልግሎት እንዳተገልጸሉ እዩ ዝመፅእ። በዚ ቢሉ ከዓ እቲ ሰልጣኒ ጉባኣቱን መሰላቱን ይፈልጥ። ኩሉ ኣባል ሳዋ ከዓ ነዚአን ከተግብር ነቲ ዘለዎ ሓይሊ ወይ ዓቕሚ በብደረጃ ኣህርሳሱ ከመይ ገይሩ ይስልጥን ካብኦም ብሉጻት ከመይ ገይሩ ፍሪ ንኹሎም ብሉጻት ከመይ ገይሩ ይፅዕር ንሓሰብ ክኸይድ ከሎ ኣነ 25 ዓመት ጌርና ገለ ገሪሙኒ ይፈልጥኒ ናይ 24 ሰዓት ስራሕተኛ ምዃንና ጥራኢቲ ኣዝያ ዝያዳ ሓይሊ ኣብ ሳዋ ቀዳም ሰንበት ዝበሃል የለን ለይቲ ቀትሪ ዝበሃል የለን 24 ሰዓት ኣብ ውሽጢ 25 ዓመት ከይዕረፈ ዝሰርሐ ኣባል ኣሉ። በዚ መንገዲ እዚኦም ዞም ሃገራዊ ኣገልግሎት ፅዒሎም እዚ ፅዒው ኩሉ ብዛዕባኡ ትግደስ ብጥዕንኡ ትግደስ ብዛዕባ ትምህርቱ ትግደስ ወታደራዊ ትምህርቲ ትግደስ ኣካዳሚያዊ ኩነታቱ ትግደስ ሃለዋቱ ትግደስ መናብርኡ ትግደስ 24 ሰዓት ሰራሕተኛ ቀዳም ሰንበት ዝበሃል ኣብ ሳዋ ይፍለጥኒ። ስለዚ በዚ እቲ ዓቕሚ እንዳተወደበ ንቕሓቱ ከዓ ክብ እንዳበለ ስለ ዝመፀ ክንራባሕ ከም ሓይሊ ኣዝዩ ኣገዳሲን ወሳንን ናይ ኣካይዳ ናይ ሳዋ እዩ። Sawa, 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 sawa.
ገሌ ካብ ቀንድን መሰረታውያንን ዕላማታት እዚ መደበር እዚ ንምድኳን ዝተገብሩ ህላዌ ናፃን ልኡላዊትን ኤርትራ ንምርጋፅ ዘኽእል ህዝባዊ መሰረት ዘለዎ ድልድል ሓይሊ ምክልኻል ምቋም ኣብ ዝሓለፉ 30 ዓመታት ናይ ብረታዊ ቃልሲ ህዝብና ዘርአዮ ናይ ቃልሲ ትብዓት ቆራጽነትን ጅግንነታዊ ቃልስን ዓቂብካ ንተረካቢ ትውልድ ምውራስ ፈታው ስራሕ ብዲሲፕሊን ዝተሃንጸ ሃገሩ ንምህናፅ ዕቱብ ተሳትፎ ዝገብርን ዘገልግልን ሓድሽ ትውልድ ምፍራይ ዕቑር ሃብቲ ሃገር ዝኾነ ህዝብና ብዝተወደበን ዝሰልጠነን መንገዲ ኣብ ልምዓታዊ ስራሓቱ ኣዋፊርካ ቁጠባ ሃገር ምምዕባልን ምሕያልን ኣብ መሰልጠኒ ማእከላት ንተሳተፍቲ ምዱብ ወታደራዊ ተዕሊምን ቀጻሊ ልምምዳትን ብምሃብ ሞያዊ ክእለትን ኣካላዊ ብቕዓትን ከም ዝጥረን ከም ዝድንፍዕን ምግባር ሓድነት ኣብ ሃገራውነት እንዳኾስኮስካ ትሕቲ ሃገራዊ ስምዒታት ብምጥፋእ ውህደት ህዝብና ከም ዝድልድል ምግባርን ካልኦትን ዕላማታት ክጥቀሱ ይካሉ ካፒቴን ፍስሐየ ስዩም ተመክሮን ርኢቱን ከካፍል እንከሎ ሳዋ ከም ናይ ዓሶ ናይ ተመን ናይ ካልእ ናይ ሞት ይውሰድ ነይሩ ብልክዕ ኣነ ብ1994 ናብዚ ክመፅእ ከለኹ ካብ ካልእ ሃዶ ካብ 271 የመፀ ብዙሕ ቴንዳታት ተተኺሉ ፀኒሕኒ ካብቶም ቁሩብ ድሕሪ ኢለ ዝመፀ ማለት እዩ ኣዛዝ ቦጠለን ኮይነ ሰርሕ ስራሕ ኣዝዩ በዳህ ነይሩ መጀመርያ 10,000 ብዙሕ እዩ ምስቲ ናይ ቅድም ንሕና ዝለመድናዮ ኣብ ህዝባዊ ግንባር ብሓይልታት ብቦጠለንታት እጂ ኣዛዝ ቦጠለን ኮይነ ክሰርሕ ከለኹ 700 ገለን ተምሃሮ እዮም ነይሮምኒ ድሕሪኡ ከም ዝቐዲሙ ጥቀስ ፀንሐ በዓል ሚካኤል ክብሎ ፀንሑ ታገዳስነቱ ተራእዩ ትውፅኢቱ ተራእዩ ጥራይ ዘይኮነ እውን ትሕልምታት ናይ ሰባ ቅፅል ስለ ዘለዎ ናይ ሃገራዊ ኣገልግሎት ቀፂልና ኣብ ካልኣይ ዙርያ እስራሽ ከድና ኣብ ካልኣይ ዙርያ መራሒ ብርጌድ ነይረ ዳርጋ ቁሩብ ተዓቕሚ ሰብ ዝተመልአ ነይሩ ካብ ቀዳማይ ዙርያ ስለ ዘትረፍና ፐርሰናላት ነይሮምና ናይ ንብረት ነይሮምና ቁጠባ ነይሮምና ብዙሕ ማለት እቲ ቡኮታት ተመሊኡ ኢልና ክንዛረብ ንኽእል ኢና ኣብቲ ስራሕ ከዓ ውሁድ ስራሕ ሰሪሕና ዝሓሸ ስራሕ ስራሕ ነይሩ ተዓቕሚ ሰብ እናወሰኽና ስለ ዝኸድና ማለት እዩ ከምኡ እናበለ ቀፂሉ ክሳብ መወዳእታ ክሳብ ዘለናዮ ከዓ ከድና ምናልባት ሳዋስ እንታይ ኣምሂራ እንታይ ኣፍርያ እንታይ ይገብር ሳዋ ብደገ ክሰምዕ ከለኻ ከም ሳዋ ቁም ነገር ዘይብል ትዛዕበየ ነገር መጀመርያ መንእሰያት ኣብ ሓደ ቁራዕ ናይ ሳዋ ተጠጢቖም ሓደ ዓይነት ኣተሓሳስባ ስምዒት ካብታ ኣለባብስኦም ጀሚርካ ሓደ ዓይነት ኣለባብሳ ሓደ ዓይነት ኣተሓሳስባ ሓደ ዓይነት ኣቀማቕማ ኩሉ እቲ ንሓድነት ናይቲ ህዝቢ ዝምልከት ኣነ ከምዚ ኣብዚ ሃገር ዝስራሕ ዘሎ መንእሰይ ኣብ ካልእ ኣሎ ኢለ ክዛረብ ኣይክእልኒ ዝዓበየ ነገር እቲ ሓድነት እዩ ድሕሪኡ ሳዋ እንታይ ትምህርቲ ሳዋ ፅንዓት ሳዋ ትምህርቲ ፅንዓት ሳዋ ትምህርቲ ሓድነት እዩ ሳዋ ናይ ብሓቂ ናይ ተወፋይነት እዩ ሳዋ ናይ ዓያይነት መንፈስ ተጥሪ ሳዋ ብዙሕ ነገራት እያ ኣፍርያ ኣብቲ ክሳብዚ 16 ዙርያ ከምኡ እናበልና ቀፂልና ምናልባት ክሳብ 4ይ ዙርያ ኣፋኒና ከም መስርሕ ናይ ሃገራዊ ኣገልግሎት በቲ ሕጊ ዓመትን 6 ወርሕን ዘገልገለ ይኸይድ ነይሩ ድሕሪኡ ግን ሓደጋ ናይ ወራር ወያነ ምስ መፀ ምፍናው ተሪፉ ከም ዘለናዮ ኣብቲ መስርሕ ኩናት ተፀሚድና ፀኒሕና ኣጋጣሚ ክሳብ ሳልሳይ ወራር ከምኡ እናበልና እቲ ሃገር በዚ ሃገራዊ ኣገልግሎት እዩ ዲሒኑ ኢልና ኢና ንዛረብ ምክንያቱ ሃገራዊ ኣገልግሎትን ሳዋን ተዘይህሉ ሃገር ኣላ ወይ ክትህሉ ትኽእል እያ ኢልና ንዛረበሉ መንገዲ የለን ቀዳማይ ዙርያ 1388 ደቂ ኣንስትዮ ዝርከብኦም 10758 ኮይኖም ከም ናይ መጀመርያ ተመክሮ
معقوب أبايتي مزي منبر حسرت لوجستيكاوي قربن كال انت وسيخو جزياو مخالف تفتير منبر يذكر وتهدراو سلطانان دا كايتكا زغودل ختم مال حركوت مبال مدوب سرح حلفتن تعلمتن كوين اب قدامي مدرخ مالت كابشن 994 كساب 98 كاب قدامي زور كساب شامنا يزور استات 10 دق نستيو زركوم لعلمي 14 شح اب كاراي مدرخ مالت كابتاش عايزور كساب 15 زور بدمر استات 100 شح اب سالساي مدرخ كاب كلتشحن 3 كساب كلتشحن 10 شعتن مالت كاب 10 زور كساب 30 حدن زور تراي 128 شحن 878 دقة تبعتيون 8 شحن 300 دقة نستيون بدمر 309 شحن 8 سلطنتي بب مدرخو بعبي تكهاتن زي قارت سعرن توفاينتن عليتن علمتن كالوس تفلالي أكالاتن بعوت عماماتهم كم زسلطو صبصبات مأكل سلطنة حيلتات مكلخال إيرترا يفلطو نبركز زبالو عمتات أبساوا كم أسلطنتن عليتن زنطفو أبال شاشاي زوريا كيدانة تسفاتينن ميجر محمد علي إدريسن نمسرح تعليم كغلصوان كلو أب شاشاي زوريا مجمريا بزي تعليم خنمسخو لنا نزي حج نري أدلنا قزاوتي يعني بران كله بعاقفة استسرحي نيرو نوسكف حانتي قانتاوي كحانت حيلي بعاقفة استسرحي بوتي درجة وتولاني درجة برجيد كله قيمو نيرو مالتي أبزي أبت وانت زنبرة تعليم كا أزيو خبيدي نيرو مستشعون كونتات نيرو قلقلة من نايب على السودان متنف ومزراب نيرو حافش هاوجن تي أبشار شاي زنبرة تعليم أزيو خبيد أتكامي لحر شدش ورحي نيرجو شدش ورح ملو أزيو أهلاقي تسلت زبهر الترايسي ورحنجل ملانينا وزينا نيران والدي سلازي أب شار شاي زريا مزي بزيرو اللي حجي طريقه لها تتعلم شعو أزيو خبيديو سوا أزيو معكني كمان يركبون في بالليجاتات ناي سوا أنتو ينتبه سوا ناي حدنات ناي توفاينات ناي صنعات لك عنسي أبزا سوا كابشدشين زوباتات ولو ينكب كلهم بهيرات أبزا يزري انتاش مزغون هذا كاب رحيت ازمصين هذا كاب قرور ازمصين أبزا بحبر حبر يعني حبرت حسب أنا حبر علامة خمزلهم وشت زعامة بزقبرو سنيقهم يقيدو بمن بزيهم أبزاد الله أبالات قدمهم سنحوم بطم بزلوا علمتهم بطم بزلوا عليتهم سلازي أبسوا درجة سوا ترى إذا يكون كله تبي سوا ذا حلفه إزاي كما قلت أخترب والله أيتنا سلازي ترى نايتي أبز سوا تقبرون صعري توفينت أب كله بهجر ملو درجة ما قلت إذا الكواي يكون الناس لذي سوا ترى حبي مكانه ترى أنا إذا أبالزيها إذا أبالزي أنت ذهلو نزيهم كلهم كبشدش نزوباتها تبزي أمسيهم ساز قبر دلو أي محل وين نيرو بحالا يعني سبات كم تزدلخ خصكوسون كم إذنون ترى ولدي مسارحتي ممهران حلفتي مزانون حبرة سبن كل أكبابن صلوءن قليل كم زي كون ردي ممهر وي علامي فلتتو كئلتو ويون مويو أبكال أوتنا التعامتات زيد اللبو زمحالفن زخلن أكال كوينو
تعلمت دما بزيكاتي أب أجندا تتحيزز وهابهم تمرتي قلي تكهاتو قلي كاب تبعتو قلي كاب صنعتو قلي كاب تأمانتو قلي كاب حين حياونتون لوهاتون قلوون كاب بسلتون سحلتون كي ورسو أي ترفون يوم إذا عينت مدبات تمرتن ناي بحر باللجاتتن أب علمتن عليتن مدبر تعليم سوا بجهز ترعيون زقصلون يوم أبو وتهدراو مسرح تقندي رقحن حمرتن وتهدراو ديسيبلين دما تأزاز مفصام يخون تأزاز مفصام دما استأزز كايو متكبارن زي تأزز كايو زي متكبارن يتقارن التفلام تمرتي علمتن عليتن دما بز سرت أزز جمر مغاني حاصير تمكرو زكافلي أبال 30 حدن زور من أسي هرمون حفرومي انت ابزي كن قبر كل الناس بعد كده يمنع عن علمنا ولا افتكرس اساتهم يوصيدونا كم هرنا قالوا حج كم شلل نبلو نيرنا مالتي ابزي مسمعنا باكل مسراني يغن ني بحق وصيتا وزلو هين صنحنا تين تمهرخا كم زغبر كاين نبر ولا حنت ساعه ندفلط يبلن كم صعده ورقتنا بسواد مزا كم خلاص ولا حنت نابسه طويل كان او يت ونابسه طويل كان او حنت مسرع مسات حسكا يغن باسلت خيد ولا حنت صقم شقر بحال يقول تجبركو بتيم لعلي دلون يتعزر خيدلو بقوم كهيد كله أساتهم جبول الناس جدا كتجبر علينا أفتدي بتصحى كبت سحلو كمتي أبونا ولد أبو ولد مريم أبزخ ألنايو أي جبرنايون أبز دلينايو أي كألنايون زبالو حيال زربا كتنتنن كله بنقسنتنا حيلن عقمن نيرنا اتزقبرقنا أي جبرنا مسعبينا حيال دليت حديرنا نتخقبر زلوخ نقبر حيل أين ركبن ويون أرق زا سمع زربا كتستماقرن كلها انبقار كمزيوم عينت حيالات مردأتاتات بزنك ألو أمريو تعليم أبقزيان إسنت كان بس حنا كان تمهرو تزلبو تحلفون مالتي ختبل تقدد مبزحتو غزية علاماي كرئن كله انتاي مدب سرحكو وهبني إليز حسب تمرت أصوار وتادراو سلفي بوليتيكاو تمرتي مأتوتن أكالاو من كسكاساتن كالوتن كابتون بتخطى تلزو هب مدبات سرحيو أيوة تعليم كجمرن كله أبروخ حفل تقصاصر تراي زبلا قالات كتفلت كنيخا علمتي بقليل ميلا نختل لمامد بقصري بغزيه بنباب مجمريا بعلاتهم اندار ايوخا دد حريهم دما تعلمي بتكبر اندا دغاغمي كلما مدن كله كم ابنت ستبل بقصري حادي بقصري كلته بغزيه خدغمن كله علاماي ستبل مسبله تعلمي تقبلوا حاده غزيه كلته بمبال اغرو تسعد يغري حفا بيل يهرم علمتي نجارات بقليل أجواب كردوها استفلا لي ميلاتات حسو كاب مبال ويون كاب مبلحات أي عرفوني أب 10 زوريا سوا بمورات كم علماي تريفو زنة تفزلو أحمد دين صالحي سواسي طرحنا يتعلم بوتا يكونان الله إنا نزارب نخير ممهارين مستمهارين لا إنا نزارب نخير مالتس ناي تمهاري تراي زي كونه ويكايت تزبط يتعلماي زي كونه أب سوا نحنا ونتزعبه بزح نجارات استماهرنا إلا إنا نزارب نخير نابنت سب كبسب يزمهار زيون قلل تايكون بتحاد وجن منسات يوم بتحاد وجن أسر تخد تفرز ودون قلل تايكون سلزي التعليم جامان تراي زي كونه سي تناي مورس نجزار اسو مالت سلزي إذا ودي زون نجزار اسو تزعبي باللجانة يساوا ويكا بزعبيس قسمه ويكا كسبه لك تزارب خيليه مالت
ጋንፊት ማንፊት ሪትለስ ሚትኪት ሰልፈኛ ኒማን ትስመር ለስ ረፍቲ ሓይሊ ባሻ ጸብጻብ ክብል ድሕሪ ምጽናሕ ዓላማይ ዓቕሚ ሰብ ወፋርን በዃርን ምስ ፈለጠ ደጊሙ ባሻ በጠሎኒ መልስ ቀዳማይ ሓይሊ ባሻ ንበጠሎ ባሻ ኣብ ሰልፊ ብምባል ናይ ሰለስቲኦም ሓይልታት ጸብጻብ ወሲዱ ንኣዛዚ በጠሎኒ ከም ዝርከብ ብምግባር ባሻ በጠሎኒ ብፕሮግራም መሰረት ኣብ ሜዳ ተዕሊም ብጋንታ ብሓይሊ ልምምድ ክካየድ ይእዝዝን ይሕግዝን ኣብ ናይ ሰልፊ ሜዳ ዝተነጥቀወንን ዝድለብ ክእለትን ብቐንዱ ኣብ ብቕዓት ዓለምትን ተቐባልነት ተዓለምትን ዝምርኮስ ኮይኑ ኣብ ሰላምታ ምስ ዝሰጋገር ድማ ሚስ ሰላም በል ማን ሰላም በል ብብረት ሰላም በል እንዳተባህለ ኣብ ዝመቀረ ደረጁ ይስጉም መራሕቲ ጋንታታት ወይ እውን ኣለይቲ ነፍሲ ወከፍ ኣሃዱ ኣባላቱ ኣቦቶኦም ምህላዎም ከረጋግጽ ፎሌን ወይ ቁጽጽር ክገብር እንከሎ ተዓለምቲ ነቲ ኣብ ሜዳ ሰልፊ ዝተምሃርዎ ኣብ ኣፍ ደገ መደቀሲኦም እንዳደጋገሙ ኣብ ሓጺር ግዜ ክመልክዎ የኽእሎም ሓፍበል ረይትልስ ዕረፍቲ ሓይሊ በስ ሓይሊ ረይትብል ብረት ገንፊት ጥምርሻ መኪት ጋማንቶ ማንቶ ብረት ኣቕነ ማን ጋማንቶ ብረት ጋማንቶ ረይትስ ጋማንቶ ብረት ኣስፍል ማን ጋማንቶ ብረት ማን ጋማንቶ ረይትስ ደውበል ማንፊት ብረት ዕረፍቲ ተዛኒ ዓለምቲ ኣብ ኣመሃህራ ኩሉ ዓቕምታት ጸንቂቖም ኣሃዱኦም ኣብ ሰልፊ ዝበለጸትን ምልከት ተዕሊም ዘለዋን ክትከውን ብደረጃ ጋንታ ሓይሊ በጠሎኒ ብርጌድ ክፍለ ሰራዊትን ተወዳደርቲ ክኾኑ ብምሕሳብ ነቶም ብሉጻትን ምሩጻትን ኮይኖም ምስ ተመልመሉ ድማ ናብቶም ነቲ መመረቕታ ናይቲ ዙር ዘማዕርጉ ሰልፈኛታት ከም ዝጽንበሩ ይገብርዎም ሃገራዊ ኣገልግሎት ኣባላትና ብጣዕሚ ብሉጻት እዮም ሓያላት እዮም ውፍያት እዮም ምስ ኩሉ ጸገማቱ ሳዋ ምስ ኩሉ ጸገማቱ ናይ ናብራ ወላ ሓንቲ መዓልቲ ከየዕረፉ 24-25 ዓመት ዝሰርሑ ምሳና ኣሎ እዚ እንታይ ዘርእየካ ክሳብ ክንደዮም ብሉጻት ክሳብ ክንደዮም ሃገራውያን ክሳብ ክንደዮም ወረስቲ ኣባላትና ክሳብ ክንደዮም ውፍያት ክሳብ ክንደዮም በዳቲ ኣብ ተሪር ኣብ ጽንኩር ኩነታት ከይተረፈ ኣብ ኩናት ከይተረፈ ኩናት ጽቡቕ እዩ ደኻማ ኣሎ 24 ሰዓት ትሰርሕ ቀሊል ነገር ኣይኮነን እሞ ብዘይ ምቁራጽ ብዘይ ዕረፍቲ ማለት ኣብ ገለ እዋናት ንሕና ንፈልጦም ስራሕ ስለ ዘሎ መርዓ ኣሎ ጥምቀት ኣሎ መርዓናቶም ጠጠው ዝበሉሉ መርዓናቶም ኣቋሪጾም ኣብ ስራሕ ኣብቲ ውድድር ስለ ዘሎ ብኸም ዝኣተውሉ ብዙሓት ኣባላት ማለት እዩ ሕጂ ዝተወሰኑ ይኮኑ ስለዚ እንታይ ዘርእየካ ተወፋይነት ሃገር ክትህሉ ኣለዋ ንሕና ከም ሰባት ሓላፍነት ናይ ሰብ ናይ መንእሰይ ተሰኪምና ክንሰርሕ ኣለና ክንደክም ኣለና ነዚ ሃገር ንሕና ኢና ወረስቲ ንሕና ኢና ክንስከማ ንሕና ኢና ነዚ ሃገር እዚኣ ክንሰርሓ ስለዚ ሕድሪ ሰማዕታት ተሰኪሞም ናይ ባዕቂ ብስራሕ ክንሪኦ ከለና ሃገራዊ ኣገልግሎት ብዓቕሚ ደረጃ ብተመክሮ ደረጃ ጥራይ ዘይኮነ ብድሌትን ተወፋይነትን ሃገራውነትን ዝተመልኡ ማዕለያ ዘይብሉ ሓይሊ ዘለዎም እዮም ክሳብዚ ሕጂ ዘለዉ ክሳብዛ 31 ዙርያ ትማሊ ትሪፍና ኣለና እሶም እዮም እቶም ቀንዲ ጎየይቲ እቶም ቀንዲ ንፉዓት እቶም ቀንዲ ኣለይቲ ዝበሃሉ እዞም ናእሽትዮም
دارقا معباين من أسنيهم مزيهم كونيهم كلناقن وزهنا قراتيهم لهم صباح نقول انتهي كونيهم زيهم صباح نقول سويهم تكاتنا نوتهم تكاتنا نعم تكيهم زغدوا السب حجي سوا كم زي مسرح هناي نقدلي ناتوارا رسكا تخدلو من قدي مدبر مسلتنينا سوا سوا مدبر مسلتنينا سوا سوا ناقراوي تعليم مسكلنا بسلام برت مفتح برت مقطام تمرت أصوار بوليتيكاو تمرتي وتادراو سلتي مأتوتن كالو استفلالوي نطفتاتن نناتهم تعمن زخرن قديفهم قبوء وتادراو سلطرة أم مززام زبصحو عليتن علمتن بممرقتان ايتهم بقبوء زخصكسوهم زمهروهم زنقحوهم كم حقوسات ولد كوينهم فرص أمهم يحفظوا ولوات كنكون عطنكر كونتا عبرار كندنا عبهاجر هاوتت بونا يومنسن عبراوي قلبنا بونا يومنسن عبراوي قلبنا بونا يومنسن عبراوي قلبنا لا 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 sawa sawa sawa